ሰላም ሰላም ክቡራት ተኸታተልቲ ፍልጠት ቲቪ ሎማዓንቲ ከዓ ከምቲ ልሙድ ንዓኹም ይጠቕሙን ይምህሩን እዮም ዝበልክዎም ቅልል ዝበሉ 20 ሕቶታት ሒዘልኩም መፅእ ኣለኹ። ንስኹም ከዓ ነዛ ቪድዮ ካብ መጀመርታ ክሳብ መወዳእታ ብምርኣይ ኣብ መወዳእታ ካብ 20 ክንደይ ከም ደምፃኹም ኣብ ኮመንት ኣቐምጡለይ። ንሕጂ ነዛ ቪድዮ ላይክ ዘይገበርኩም ላይክ ብምግባር ጀምርዋ። ነዛ ቻነል ቤተሰብ ዘይኮንኩም ከዓ ቤተሰብ ንምዃን ሳብስክራይብ ግበሩ። ካልእ ንሎማዓንቲ ሒዘልኩም መፅእ ዘለኹ ፓርት 4 እያ ትኸውን ዘላ ማለት እዩ። ካብ ፓርት 1 ክሳብ ፓርት 3 ዘይረኣኹመን ከዓ ንሰን እውን ብጣዕሚ ዝጠቕማን ዝምህራን ቪድዮታት ስለ ዝኾና እንዳኣተኹም ንዕአን እውን ክትርእይወን ይነግረኩም። ሕጂ ናብ ናይ ሎማዓንቲ ትምህርተይ ከብለኩም። ሕራይ ክቡራት ተኸታተልቲ ናይ መጀመርያ ወይ ከዓ ናይ ቁፅሪ 1 ሕቶና ትኸውን ጽባሕ ንራኸብ ንምባል ካብዘን ሰለስተ ኣየነይቲ ከም ንጥቀም ኢና ክንርኢ። ነዚ ቻነል ሓደስቲ ዝኾንኩም ከረዳእኩም መጀመርያ ሕቶ ከንብበልኩም እየ። ካብኡ ከዓ 5 ሰከንድ ዕድል ክህበኩም እየ። ንስኹም ከዓ ኣብ ውሽጢ 5 ሰከንድ መልሲ ትምልሱ ማለት እዩ። ኣነ ከዓ ድሕሪ 5 ሰከንድ ኣየነይቲ ትኽክል መልሲ ከም ዝኾነት ይነግረኩም ማለት እዩ። ካብኡ ከዓ ናይተን ዝተረፋ ክልተ ምርጫ ከዓ ትርጉመን እንታይ ከም ዝኾነ ይነግረኩም ማለት እዩ። ሕጂ ንቐፅል። ቁፅሪ 1 ሕቶና ትኸውን ጽባሕ ንራኸብ ንምባል ካብዘን ሰለስተ ኣየነይቲ ኢና ንጥቀም እዩ። ኤ see you soon፣ B see you later፣ C see you tomorrow። The answer is C። ንጽባሕ ንራኸብ ንምባል see you tomorrow ብምባል ንጥቀም ማለት እዩ። ኤ see you soon ማለት ከዓ በቀረባ ግዜ ክንራኸብ ኢና ማለት እዩ። B see you later ማለት ከዓ ንዳሕራይ ንራኸብ ማለት እዩ። ስለዚ ጽባሕ ንራኸብ ንምባል see you tomorrow ብምባል ንጥቀም ማለት እዩ። ሕራይ መበል ካልአይቲ ሕቶና ትኸውን ከዓ ዝናብ ይዘንብ ኣሎ ንምባል ካብዘን ሰለስተ ኣየነይቲ ኢና ንጥቀም። ኤ it's raining፣ B it's cold፣ C it's hot። The answer is A ዝናብ ይዘንብ ኣሎ ንምባል A it's raining ኢልና ንጥቀም ማለት እዩ። B it's cold ማለት ከዓ ቁሪ እዩ ዘሎ ማለት እዩ። C it's hot ማለት ከዓ ሙቐት እዩ ዘሎ ማለት እዩ። ስለዚ ዝናብ ይዘንብ ኣሎ ንምባል A it's raining ኢልና ንጥቀም ማለት እዩ። ሕራይ ሳልሰይቲ ሕቶና ትኸውን ከዓ ሓቂ እዩ ንምባል ካብዘን ሰለስተ ኣየነይቲ ኢና ንጥቀም። A it's true፣ B it's false፣ C it's fair። The answer is A ሓቂ እዩ ንምባል A it's true ብምባል ንጥቀም ማለት እዩ። B it's false ማለት ከዓ ሓሶት እዩ ማለት እዩ። C it's fair ማለት ከዓ ፍትሓዊ እዩ ማለት እዩ። ስለዚ ሓቂ እዩ ንምባል A it's true ኢልና ንጥቀም ማለት እዩ። ሕራይ መበል ራብዒቲ ሕቶና ትኸውን ከዓ ሃብታም እየ ንምባል ካብዘን ሰለስተ ኣየነይቲ ኢና ንጥቀም። A I am poor፣ B I am rich፣ C I am broken። The answer is B ሃብታም እየ ንምባል B I am rich ብምባል ንጥቀም ማለት እዩ። A I am poor ማለት ከዓ ድኻ እየ ማለት እዩ። C I am broken ማለት ከዓ ተሰይረ እየ ማለት እዩ። ስለዚ ሃብታም እየ ንምባል B I am rich ብምባል ንጥቀም ማለት እዩ። ሕራይ ክቡራት ተኸታተልቲ
መበል ሓሙሸይቲ ሕቶና ትኸውን ከኣ ይዝውር ኣለኹ ንምባል ካብዘን ሰለስተ ኣየነይቲ ኢና ንጥቀም? A. I am running. B. I am driving. C. I am cooking. The answer is B. ይዝውር ኣለኹ ንምባል B. I am driving ኢልና ንጥቀም ማለት እዩ። A. I am running ማለት ከዓ ይጎይ ኣለኹ ማለት እዩ። C. I am cooking ማለት ከዓ ምግቢ የብስል ኣለኹ ማለት እዩ። ስለዚ ይዝውር ኣለኹ ንምባል B. I am driving ኢልና ንጥቀም ማለት እዩ። ሕራይ መበል ሻድሸይቲ ሕቶና ትኸውን ከኣ ህፁፅ እዩ ንምባል ካብ ሰለስቲአን ኣየነይቲ ኢና ንጥቀም? A. It's urgent. B. It's enough. C. It's amazing. The answer is A. It's urgent ማለት ህፁፅ እዩ ማለት እዩ። B. It's enough ማለት ከዓ የኣክል እዩ ወይ ከዓ እኹል እዩ ማለት እዩ። C. It's amazing ማለት ከዓ ዘገርም እዩ ማለት እዩ። ስለዚ ህፁፅ እዩ ንምባል A. It's urgent ኢልና ንጥቀም ማለት እዩ። ሕራይ መበል ሻውዓይቲ ሕቶና ትኸውን ከኣ ወዲ ኣዮ ወይ ከዓ ወዲ እዮ ንምባል ኣየነይቲ ኢና ንጥቀም? A. Try it. B. Bring it. C. Finish it. The answer is C. ወዲ ኣዮ ወይ ከዓ ወዲ እዮ ንምባል C. Finish it ብምባል ንጥቀም ማለት እዩ። A. Try it ማለት ከዓ ፈትኖ ወይ ከዓ ፈትንዮ ማለት እዩ። B. Bring it ማለት ከዓ ኣምፃዮ ወይ ከዓ ኣምፅዮ ማለት እዩ። ስለዚ ወዲ ኣዮ ወይ ከዓ ወዲ እዮ ንምባል C. Finish it ብምባል ንጥቀም ማለት እዩ። ሕራይ ክቡራት ተኸታተልቲ መበል ሻምነይቲ ሕቶና ትኸውን ከኣ በይነይ እየ ንምባል ኣየነይቲ ኢና ንጥቀም? A. I am shy. B. I am lucky. C. I am lonely. The answer is C. በይነይ እየ ንምባል I am lonely ኢልና ንጥቀም ማለት እዩ። A. I am shy ማለት ከዓ ሓፋር እየ ማለት እዩ። B. I am lucky ማለት ከዓ ዕድለኛ እየ ማለት እዩ። ስለዚ በይነይ እየ ንምባል C. I am lonely ብምባል ንጥቀም ማለት እዩ። መበል ጣሽዒቲ ሕቶና ትኸውን ከኣ ሓድሽ እዩ ንምባል ኣየነይቲ ኢና ንጥቀም? A. It's new. B. It's old. C. It's dark. The answer is A. ሓድሽ እዩ ንምባል A. It's new ብምባል ንጥቀም ማለት እዩ። B. It's old ማለት ከዓ ኣረጊት እዩ ወይ ከዓ ነዊሕ ዕድመ ዝገበረ ማለት እዩ። C. It's dark ማለት ከዓ ጸልማት እዩ ማለት እዩ። ስለዚ ሓድሽ እዩ ንምባል A. It's new ብምባል ንጥቀም ማለት እዩ። ሕራይ ክቡራት ተኸታተልቲ መበል 10ይቲ ሕቶና በፂሕና ኣለና። ክሳብ ሕጂ ድሕር ሪኢኹማ ነዛ ቪድዮ ፈቲኹም ኣለኹም ማለት እዩ። ስለዚ ላይክ ዘይገበርኩም ንዓይ ንመተባብዕን ካልእ ከምዚ ዓይነት ቪድዮ መሃሪ ዝኾነ ቪድዮ ንኽሰርሓልኩም ላይክ ኤንድ ሳብስክራይብ እንዳገበርኩም ኣተባብዑኒ። ሕጂ ናብ 10ይቲ ሕቶ ይከብለኩም። መበል 10ይቲ ሕቶና ትኸውን
ተሓቢነልካ እየ ወይ ከዓ ተሓቢነልኪ እየ ንምባል ካብዘን ሰለስተ ኣየነይቲ ኢና ንጥቀም? A I am yours B I am proud of you C I am with you The answer is B ተሓቢነልካ እየ ወይ ከዓ ኮሪዕልካ እየ ንምባል ንጥቀመላ B I am proud of you ማለት እዩ A I am yours ማለት ከዓ ናሃትካ እየ ወይ ከዓ ናሃትኪ እየ ማለት እዩ C I am with you ማለት ከዓ ምሳኻ እየ ወይ ከዓ ምሳኺ እየ ኢና ንምባል ንጥቀመሉ ማለት እዩ ስለዚ ተሓቢነልካ እየ ወይ ከዓ ተሓቢነልኪ እየ ንምባል ከዓ B I am proud of you ብምባል ንጥቀም ማለት እዩ ሕራይ መበል 11 ሕቶና ትኸውን ከዓ ኣይትረስዕ ወይ ከዓ ኣይትረስዒ ንምባል ካብዘን ሰለስተ ኣየነይቲ ኢና ንጥቀም A don't cry B don't leave me C don't forget The answer is C ኣይትረስዕ ወይ ከዓ ኣይትረስዒ ንምባል C don't forget ብምባል ንጥቀም ማለት እዩ A don't cry ማለት ከዓ ኣይትብከ ወይ ከዓ ኣይትብከይ ማለት እዩ B don't leave me ማለት ከዓ ኣይትግደፈኒ ወይ ከዓ ኣይትግደፍኒ ማለት እዩ ስለዚ ኣይትረስዕ ወይ ከዓ ኣይትረስዒ ንምባል don't forget ኢልና ንጥቀም ማለት እዩ ሕራይ መበል 12 ሕቶና ትኸውን ከዓ ኣይተሓሱ ወይ ከዓ ኣይተሓስዊ ንምባል ካብዘን ሰለስተ ኣየነይቲ ኢና ንጥቀም A don't lie B don't shout C don't disturb The answer is A ኣይተሓሱ ወይ ከዓ ኣይተሓስዊ ንምባል A don't lie ብምባል ንጥቀም ማለት እዩ B don't shout ማለት ከዓ ኣይትጨድር ማለት እዩ C don't disturb ማለት ከዓ ኣይትረብሽ ማለት እዩ ስለዚ ኣይተሓሱ ወይ ከዓ ኣይተሓስዊ ንምባል A don't lie ኢልና ንጥቀም ማለት እዩ ሕራይ መበል 13 ሕቶና ትኸውን ከዓ ይመጽእ ኣለኹ ንምባል ኣየነይቲ ኢና ንጥቀም A I am coming B I am going C I am leaving The answer is A ይመጽእ ኣለኹ ንምባል A I am coming ኢልና ንጥቀም ማለት እዩ B I am going ማለት ከዓ ይኸይድ ኣለኹ ማለት እዩ C I am leaving ማለት ከዓ ከምኡ ይኸይድ ኣለኹ ማለት እዩ ስለዚ ይመጽእ ኣለኹ ንምባል A I am coming ብምባል ንጥቀም ማለት እዩ መበል 14 ሕቶና ትኸውን ከዓ ርግፀኛ እየ ንምባል ካብዘን ሰለስተ ኣየነይቲ ኢና ንጥቀም A I am sure B I am late C I am busy The answer is A ርግፀኛ እየ ንምባል A I am sure ብምባል ንጥቀም ማለት እዩ B I am late ማለት ከዓ ኣርፊደ ኣለኹ ማለት እዩ C I am busy ማለት ከዓ ብዙሕ ስራሕ ኣለኒ ወይ ከዓ ብዝኾነ ነገር ተወጢረ ኣለኹ ማለት እዩ ስለዚ ርግፀኛ እየ ንምባል A I am sure ብምባል ንጥቀም ማለት እዩ ሕራይ መበል 15 ሕቶና ትኸውን ከዓ ንእሽተይ እዩ ንምባል ኣየነይቲ ኢና ንጥቀም A it's big B it's huge C it's small
The answer is C. ንእሽተይ እዩ ንምባል C it's small ብምባል ንጥቀም ማለት እዩ። A it's big ማለት ዓብይ እዩ ማለት እዩ። B it's huge ማለት ከዓ ገዚፍ እዩ ማለት እዩ። ስለዚ ንእሽተይ እዩ ንምባል C it's small ብምባል ንጥቀም ማለት እዩ። ዓራይ ክቡራት ተኸታተልቲ መበል 16 ሕቶናት ትኸውን ከዓ የድንቐካ እየ ወይ ከዓ የድንቐኪ እየ ንምባል ካብዘን ሰለስተ ኣየነይቲ ኢና ንጥቀም? A I adore you B I admire you C I hate you The answer is B የድንቐካ እየ ወይ ከዓ የድንቐኪ እየ ንምባል B I admire you ብምባል ንጥቀም ማለት እዩ። A I adore you ማለት ከዓ ይፈትወካ እየ ወይ ከዓ ይፈትወኪ እየ ማለት እዩ። C I hate you ማለት ከዓ ይጸልኣካ እየ ወይ ከዓ ይጸልኣኪ እየ ማለት እዩ። ስለዚ የድንቐካ እየ ወይ ከዓ የድንቐኪ እየ ንምባል ከዓ B I admire you ብምባል ንጥቀም ማለት እዩ። መበል 17 ሕቶናት ትኸውን ከዓ ባዶ እዩ ንምባል ኣየነይቲ ኢና ንጥቀም? A it's empty B it's full C it's useful The answer is A ባዶ እዩ ንምባል A it's empty ብምባል ንጥቀም ማለት እዩ። B it's full ማለት ከዓ ሙሉእ እዩ ማለት እዩ። C it's useful ማለት ከዓ ጠቓሚ እዩ ማለት እዩ። ስለዚ ባዶ እዩ ኢልና ንምጥቃም A it's empty ብምባል ንጥቀም ማለት እዩ። ዓራይ መበል 18 ሕቶናት ትኸውን ከዓ ሓግዝኒ ወይ ከዓ ሓግዘኒ ንምባል ካብዘን ሰለስተ ኣየነይቲ ኢና ንጥቀም? A look at me B help me C wait for me The answer is B ሓግዝኒ ወይ ከዓ ሓግዘኒ ንምባል B help me ኢልና ንጥቀም ማለት እዩ። A look at me ማለት ከዓ ረኣየኒ ወይ ከዓ ረኣይኒ ማለት እዩ። C wait for me ማለት ከዓ ተጸበይኒ ወይ ከዓ ተጸበየኒ ወይ ከዓ ተጸበዩኒ ብምባል ክንጥቀመሉ ንኽእል ኢና ማለት እዩ። ስለዚ ሓግዘኒ ወይ ከዓ ሓግዝኒ ንምባል B help me ኢልና ኢና ንጥቀም? መበል 19 ሕቶናት ትኸውን ከዓ የጽንዕ ኣለኹ ንምባል ካብዘን ሰለስተ ኣየነይቲ ኢና ንጥቀም? A I am crying B I am laughing C I am studying The answer is C የጽንዕ ኣለኹ ንምባል C I am studying ብምባል ንጥቀም ማለት እዩ። A I am crying ማለት ከዓ ይበኪ ኣለኹ ማለት እዩ። B I am laughing ማለት ከዓ ይስሕቕ ኣለኹ ማለት እዩ። ስለዚ የጽንዕ ኣለኹ ንምባል C I am studying ብምባል ንጥቀም ማለት እዩ። ዓራይ ክቡራት ተኸታተልቲ መበል 20 መወዳእታን ሕቶና ዝኾነት ከዓ ሳዕስዒት ይፈቱ እየ ንምባል ካብዘን ሰለስተ ኣየነይቲ ኢና ንጥቀም? A I like singing B I like swimming C I like dancing The answer is C ሳዕስዒት ይፈቱ እየ ንምባል I like dancing ብምባል ንጥቀም ማለት እዩ። A I like singing ማለት ከዓ
ምድራፍ ይፈቱ እየ ማለት እዩ። ቢ I like swimming ማለት ከዓ ምሕምባስ ይፈቱ እየ ማለት እዩ። ስለዚ ሳዕስዒት ይፈቱ እየ ንምባል ከዓ I like dancing ኢልና ንጥቀም ማለት እዩ። ሕራይ ክቡራት ተኸታተልቲ ካብ መጀመርታ ክሳብ መወዳእታ ስለ ዝተኸታተልኩምኒ ብጣዕሚ እንዳመስገንኩ ሎማዓንቲ ሒዘዮ መፅየ ዝነበርኩ 20 ሕቶታት ኣብ ዝወዲእ ኣለኹ። ካልእ ክሳብ ሕጂ ላይክ ዘይገበርኩም ነዛ ቪድዮ ብዙሕ ሰብ ንክመሃረላ ላይክ ግበሩ። ካልእ ከዓ ናብ ትፈትውዎም ቤተሰብኩም ይዕርኽትኹም ሼር ግበርዋ። ናይዛ ቻነል ቤተሰብ ዘይኮንኩም ከዓ ቤተሰብ ንምዃን ነዛ ቻነል ሳብስክራይብ ግበሩ። ካልእ ሎማዓንቲ ካብ 20 ሕቶታት ክንደይ ከም ደምፃኹም ኣብ ኮመንት ምፅሓፍ ከይትርስዑ። ኣብ ዝቕፅል ቪድዮ ክሳብ ንራኸብ ቻው።